ሰላም ሰላም ኣሕዋት፣ ከመይ ቀኒኹም? እንቋዕ ብደሓን መጻኹም ናብዛ ዩቲዩብ ቻነል። ሎማዓንቲ ሒዘልኩም መጽየ ዘለኹ ቪድዮ ኸኣ ብዛዕባ መግቢ ኮይና፣ ከምዛ ንሪኣ ዘለና ኣዝያ ጽብቕቲ ንኽትሪኣን ንኽትበልዓ ኸኣ ኣዝያ ጥዕምቲ ዝኾነት ሽሪምፕ ምስ ራይስ ከመይ ጌርና ከም ንሰርሓ ከርእየኩም እየ። ክሳዕ መጨረሽታ ናይዚ ቪድዮ ተኸታተሉኒ ኢኹም። መጀመርታ ነቲ ሩዝ ኣጽሪና ብማይ ንሓጽቦ። ብድሕሪ እዚ ብዘይቲ ጌርና ንቆልዎ ማለት እዩ። ቁርብተይ ሓዊ ምስ ኣህረምናዮ ከምዚ ጌርና ማይ ኣፍሊሕና ጸኒሕና ነቲ ሩዝ ይኣኽለና እዩ ዝበልናዮ ማይ ንገብረሉ ማለት እዩ። ከምቲ ዘድልየና ዓቐን ጨው ከኣ ንገብረሉ። ኣብዚ ከኣኒ ዝነቐጸ ወይኒ ዘቢብ የእትወሉ ኣለኹ። ምስ ሩዝ ክንጥቀመሉ ከለና ኣዝዩ ጥዑም መቐረት እዩ ዘለዎ። ሕጂ ከምዚ ጌርና ነታ ሩዝ ክሳብ ትበስል ንቁሩብ ደቓይቕ ክንገድፋ ኢና ማለት እዩ። ክሳብ እቲ ሩዝ ዝበስል ከኣኒ ነዛ ሽሪምፕ ክንጠብሳ ኢና። ሎማዓንቲ ኣነ ሽሪምፕ ተጠቂመ ኣለኹ። ንስኻትኩም ግን ብዘለኩም ክትጥቀሙ ትኽእሉ ኢኹም። ችክን እንድሕር ደኣ ኣለክን ኮይኑ ወይ ከዓ ስጋ ወይ ድማ ዝተፈላለየ ካልእ ዓይነት ዓሳ፣ ሳልሞን ዝኾነ እንድሕር ደኣ ኣለክን ብኡ እውን ክትሰርሓ ትኽእላ ኢኽን ነዚኣ ማለት እዩ። ሕጂ ነዚ ሽሪምፕ ሓጺበ ብዘይቲ ገይረ ይጠብሶ ኣለኹ ማለት እዩ። ከምዚ ገይሩ ሕብሩ ክሳዕ ዝቕይር፣ ቀይሕ ክሳዕ ዝብል ከኣ ንጠብሶ። በቲ ዘይተጠብሰ ፓርት ከኣኒ እንዳገላበጥና ከኣ ጽቡቕ ጌርና ሓዊ ከም ዝረክብ ንገብሮ። ከምዚ ኢሉ ቀይሕ ምስ በለ ከኣኒ ቁሩብ ጻዕዳ ሽጉርቲ ጌርና ሓንሳብ ሓዊ ንሕርሞ ማለት እዩ። ብዙሕ ግዜ ክንቆልዎ የብልናን፣ ምኽንያቱ እቲ ጻዕዳ ሽጉርቲ ቀልጢፉ ስለ ዝሓርር፣ ቀልጢፍና ሕምስ ሕምስ ኣቢልና ናብ ቢያቲ ንግልብጦ ማለት እዩ። ከምዚ ጌርና ከኣ ነቲ ሽጉርቲ ኣብቲ ሽሪምፕ ዝጠበስናሉ ባዴላ ጌርና ንቆልዎ ማለት እዩ። ዘይቲ ከኣኒ ከምቲ ንሕና ንደልዮ ዓቐን ጌርና ንገብረሉ። ቁሩብተይ ሓዊ ምስ ሃረሙ ከኣኒ ከምዚ ጌርና ነቲ ዘለና ቬጅቴብል ነእትወሉ ማለት እዩ። መጀመርታ ሕጂ ካሮት የእትወ ኣለኹ፣ ምኽንያቱ ካሮት ቁሩብተይ ግዜ ስለ ዝወስድ ክበስል ኣቐዲምና ኣእቲና ቁሩብተይ ሓዊ ተህሪምናዮ ዝበለጸ እዩ ማለት እዩ። ብድሕሪ እዚ ፎሰልያ ከኣ ኣለና፣ ንዕኡ ከኣ ሓጺብና ነእትዎ ማለት እዩ። ብሓንሳብ ከምዚ ጌርና ከኣኒ ጽቡቕ ጌሩ ክበስል ከም ዝኽእል ጌርና ከኣ ንሓዋውሶ። ኣብዚ ከኣ እቲ ዝተረፈ ኣሕምልቲ የእትዎ ኣለኹ። ብሮኮልን የሎው ፔፐርን ኣለኒ። ኣብዚ ኣሕምልቲ እዚ ኣብዚ ትርእይዎ ዘለኹም ጥራሕ ኣይኮንኩም ትጥቀሙ። ዝደለኹሞ ዓይነት ካልእ ተወሳኺ ኣሕምልቲ ክትገብሩሉ ትደልዩ ተኾይንኩም ኣብ ገዛኹም ብዝርከብ ጌርኩም ከተዳልውዎ ትኽእሉ ኢኹም። እዚ ኣሕምልቲ ከኣ ማለት እዩ። ኣብዚ ኸኣ ጻዕዳ ሽጉርትን ጅንጅብልን ኣዳልየ ኣለኹ። ንሱ ኸኣ ብሓንሳብ ከእትዎ እየ። ጽቡቕ ገይሩ ምስኡ ከም ዝተሓዋወስ ገይረ ኸኣኒ እዚ ኸኣ ዝደረቐ ፐርሰሜሎ እዩ። እንድሕር ደኣ ፍሬሽ ኣለና ኮይኑ ኸኣ ዝበለጸ ማለት እዩ። ዝደለናዮ ዓቐን ንገብረሉ። እዚ ኸኣኒ ጸሊም በርበረ እዩ። ንደልዮ ዓቐን ንገብረሉ። ጨው ከኣኒ ኣብ ኩሉ፣ ኣብ ሩዝ፣ ኣብ ሽሪምፕ ጌርናሉ ስለ ዘለና፣ ነዚ ኣሕምልቲ ይኣኽለና እዩ ዝበልናዮ ጥራሕ ክንገብረሉ ኣለና። ምኽንያቱ ኩሉ ምስ ሓዋወስናዮ ክበዝሖ ስለ ዝኽእል ማለት እዩ። ከምዚ ጌርና ኸኣ ኩሉ ክሳብ ዝወሃሃድ ጽቡቕ ጌርና ሓዊ ነህርሞ። ከምዚ ጌርና ነቲ ኣሕምልቲ ምስ ኣዳለናዮ ከኣኒ ነቲ ሽሪምፕ ኣቐዲምና ዝጠበስናዮ ምስቲ ኣሕምልቲ ጽቡቕ ጌሩ መታን ክወሃሃደልና ቁርብተይ ሓዊ ከነህርሞ ኢና ምስዚ ማለት እዩ። ከምዚ ጌርና ኸኣ ጽቡቕ ጌርና ምስቲ ኣሕምልቲ ከም ዝወሃሃድ ንገብሮ። ከምዚ ጌርና ምስ ኣዳለናዮ ከኣኒ ኣብ መጨረሽታ እንቃቑሖ ከነእትወሉ ኢና። ከምዚ ጌርና ኸኣ ኣብቲ ማእከል ቦታ ከፊትና ክልተ እንቋቑሖ ሃሪመ የእትወሉ ኣለኹ። እዛ ስቴፕ እዚኣ ክትነጥርዋ ትኽእሉ ኢኹም እንድሕር ደኣ እንቋቑሖ ዘይትፈትዉ ኮይንኩም፣ ግን ጽቡቕ መቐረት እዩ ዝህቦ። እንድሕር ደኣ ኣቲናላ ተመራጺ እዩ ማለት እዩ። ከምዚ ጌርና ከዓኒ ጽቡቕ ገይሩ ሓዊ ክሃርሞ ከም ዝኽእል ጌርና ቦታ ንግፍሓሉ ማለት እዩ። ከምዚ ንሪኦ ዘለና ጽቡቕ ገይሩ ሓዊ ምስ ሃረሞ ኸዓ ምስቲ ኣሕምልቲ ጽቡቕ ጌርና ንሓዋውሶ ማለት እዩ። እታ ኣቐዲምና ዘዳለናያ ሩዝ ከኣ ከምዚ መሲላትልና ኣላ፣ ጽቡቕ ኮይና በሲላትልና ኣላ ማለት እዩ። ብድሕሪ እዚ ነቲ ሩዝ ምስቲ ኣሕምልቲ ጽቡቕ ጌርና ንሓዋውሶ ማለት እዩ። እቲ ሩዝን እቲ ኣሕምልትን ከኣኒ ዝተመጣጠነ ዓቐን ክንገብረሉ ኣለና፣ ምኽንያቱ እቲ ሩዝ እንድሕር ደኣ በዚሑ እቲ ኣሕምልቲ ክጠፍእ ስለ ዝኽእል ማለት እዩ። ከምዚ ጌርና ከኣኒ እቲ ሓዊ ከየጥፋእና ነቲ ሩዝ ምስቲ ኣሕምልቲ ጽቡቕ ገይሩ ከም ዝወሃሃድ ጌርና ነሕብሮ ማለት እዩ። ዋው፣ ናይ መጨረሽታ ሪዛልት ከኣኒ ነዚኣ ትመስል ኮይናትልና ኣላ። ኣዝያ ጽብቕቲ እያ ንኽትሪኣ፣ ንኽትበልዓ ከኣ እሞ ብጣዕሚ እያ ጥዕምቲ። ነዚኣ ሎማዓንቲ ዝሰራሕክዋ ኣብ ገዛኽን ሰሪሕክን ፈትንኣ ኢኽን። እንድሕር ደኣ ፈቲኽንኣ ኣብ ኮመንት መጺኽን ንገራኒ ኢኽን። ምስ ፈተውትኽን፣ ምስ ደቅኽን፣ ምስ ስድራ ቤትክን ኮይንክን ከኣኒ ኢንጆይ ግበራኣ ማለት እዩ። እዚኣ ንሎማዓንቲ ዘዳለኹልኩም መግቢ ንኹላትና ኣወዳት፣ ኣዋልድ ክንሰርሓ ንኽእል ኢና፣ ብዝቐለለ መንገድን ብዝሓጸረ ደቓይቕን ማለት እዩ። ስለዚ ኣብ ገዛኹም ሰሪሕኩም ፈትንዋ ኢኹም። እንድሕር ደኣ ፈቲኹማ ኣብ ኮመንት ግደፉለይ ኢኹም። ኣብ መወዳእታ ኸኣ ነዛ ቪድዮ እንድሕር ደኣ ፈቲኹማ ላይክ፣ ሼር፣ ሳብስክራይብ ምግባር ኣይትረስዑ ኢኹም። ኣብ ዝመጽእ ቪድዮ የራኽበና።